وطري إيتو سوماليا بدهو نقرنا أفريقان أهجراو ستان عسر ثلاثة تكمتي كلتشحن إفران سلستن كم زغنة قدواي منستر إثيوبيا دكتور أبي أحمد سبب سلطاناتون ناي بارلاما أبالاتن أكيبو أب تلفزيون تخصه أبتا أدراش نزنبور عدومات دما دلومي بزعبا قيح بحري كنزات بمبالي سويعكم زرلخو كبل علامة أخيبا نسره كم لمود كل فريق بمخان دما كيمستراوي تعناوي متانا هبتاون بوليتيكاون أقداسنتن أقاومان ماي دحر متنتان إثيوبيا ودم ناي مركب تاريخاو مسل كم زرلوان تزعبا خلعاد كم زرلوان أدولانا العادة جانهوينا تقسى ملسنا ذكرة تزاربه أبت باستفادة منقصاوين معكنا زينا تهاجر استمحلالة في أخيبا كابت عدمتي كحات استفادو كبده السرعي جناي نبرن كم زيلو قبل من مزركب ديكتاتورنا تبهله بتقام تزجلس كداوي مستر إثيوبيا نسو تزاربو سبب سلطاناتو قالات كيملطوم إنا تغوايو أبتراز كقلبطن كتاقعون ترأيو إتا أخيبا تزازمه سيعبو زقصله دبلوماساوي وطرغن بغديلو زعرف أينبرن مس بحر الزداوبا غراب تهاجرات إثيوبيا نزربا قدماي منستر أبي أحمد زغنن مجلسي كموسع حليفن كمزاجرة سجعن محاز دبلوماسيوي مبتصح جمرة إثيوبيا نايمن بحر ياخد قلبت زبر زعبا ن40 شعاتن معلتات مزارب خوينو دحر مغناي دما أب حدا تري كلتشحن 24 اتقدماي منستر إثيوبيا قيح بحر رقيبالا أمو حزبي دس بلكا زتحستو مجلس حيزو أبغونو بريزنت من محدار صومالي مصابهي عبدي أقميتو أمرخو بزهان ترايه أمونغوزوم كلتا وجنات مالت إثيوبيان من محدار صوماليلاندن استفرم مسمع أبزوبا قرن أفريقان كيح بحرن حدقنيا وطري بمفتار نيتو بقدمو رقات حريم موزركب زوبا قرن أفريقا نابزوبا أسا عزقت الشمم حدقا خوينو ترايه أدلو نلومي أبزعبا توكيرنا نأنو قبرو صانحوت أدالي زغربالكم أسمورم حيليه سناي مكتال زي دمس راديو إيراناي أب حدش عمد حدا تري كلتشحن 24 أب مونغو إثيوبيان من محدار سوماليلاندن استفتصم السمع إثيوبيا ن50 عمتات بخراي كاب سوماليلاند ودب كتكارن أو خوينا وتادراون نقداون نتفتاتا كتسالاسل كم تخدن تقليسو تي 20 كيلومتر كاب بحر سوماليلاند نمكراي استفرمه ناي مرداتا سمع 20 كيلومتر سف حدينو حد ويس كومت زبل حتى يملسن قداماي مستر إثيوبيان بريزيدنت سوماليلاند موسى بهن أب حدا طاولا خوفيلوم ذهبو مبرهي نحد حدو زرازم نبره قداماي مستر أبي ودونينا كبلن كلو مرح سوماليلاند جن ن50 عمتات تراينا بخراينو بوم زلنا نسون كام منقد أير إثيوبيا بركتات مسوسدنان إثيوبيا كم هاجر أفلو تمسحبت النانيو كفتسم كبل تسمعه إزي ني إثيوبيا كبي دبلوماسيا ومزز كم زختل باقو استقمتين يرو إثيوبيا مستخم هاجر أفلو زيتوهبا سوماليلاند زفرموتو سمع استفلاليو هاجراو حقاقات زتحسن نللاونت هاجر سومال بغطتا زقرر المخانو أي كارخرد ني إثيوبيا زمرح زلو جزاء سلف بالسجنان إثيوبيا بحر خمزليان حبره كجبرو زغني هيكسكاس ኢኮኖሚያውን ጸጥታውን አገዳስነት ከምዘለው ይንገር ወደብ አልቦ ሀገራት ዘይምህላ ወደብ አቁጠበን ጸገማት ከምዝፈጠር ዘቅረቦ ምክንያት ቀዳማይ ኮይኑ ኣብ ዓለም ወደብ አልቦ ካብ ዝኾነ ሀገራት ዝበዝሕ ህዝቢ እትውንን ኢትዮጵያ በመዲሱ ምዝውስቕ ዘሎ ብዙሕ ህዝባ ተደሚሩ እታ ሀገር ብህጹጽ ወደብ ከምዘልያን ነዝን ምግባር ምስ ኤርትራ ክሳብ ፌደሬሽንን ኮንፌዴሬሽንን ክትከይድ ወይ ውን ምስ ኤርትራ ይኹን ካልኦት ጎረባብቲ ሀገራት ብምልዋጥ ኣብ ከም በዓል መንገዲ ኣየር ኢትዮጵያ ኢትዮ ቴሌኮምን ግድብ ህዳስን ብጽሒት ብምዕዳል ወደብ ናይ ምውናን ባህጋ ከተስምር ከም እትደሊ ይሕብር ይኹን እምበር ብዙሓት ተንተንቲ ኢትዮጵያ ድሕሪ ናጽነት ኤርትራ ዝኸሰረቶ ዋንነት ባሕርን ድሕሪ ኹናት ኢትዮ ኤርትራ ዝኸሰረቶ ተጠቃምነት ወደባት ኢትዮጵያን ኣብ ዘመነ ስልጣን ይህ ወደግ ኣብ ኣፍሪቃ ብዝቐልጠፈ ገስጋሱ ኣብ ቀዳማይ ደረጃ ዝስራዕ ኢኮኖሚ ካብ ምህናጽ ከምዘይዓገታ ብምግላጽ ንምኽኒት ሰበስልጣን ብልጽግና የዋድቕዎ ካብዚ ብተወሳኺ ኣብ ሓደ ብኹነታት ዕዳጋ ዝጽሎ ካምፓኒ ብርኪ ንምርካብ ክትብል ልኡላዊ ግዛእታ ትሸይጥ ሃገር ክትህሉ ከም ዘይትኽእል እውን ፍሉጥ እዩ ኣብ ናይ 5 ዓመታት ዘመነ ስልጣኑ
ምስ ነፍሱ ወከፍ ጎረቤት ሃገር ኣብ ዲፕሎማስያዊ ረስሚ ንምእታው ዘይተጸገመ መንግስቲ አብይ ምስ ህዝቡ ዝገብሮ ኩናት እውን ንምሕዳሩ ስጋት ኮይኖም ይርከብ። ብርግጽ ኣብ ውሽጢ 5 ዓመታት እቲ ተዓዋቲ ሽልማት ኖቤል ዝኾነ ቀዳማይ ሚኒስተር ብብቕዓት ዝፈጸሞ እንኮ ነገር ኣብ ጎረባብቱን ሃገሩን ጸላእቲ ምብዛሕ ጥራይ ከይኮነ ይተርፍን። ኣብ ክልል ትግራይ ንኽልተ ዓመታት ዝተኻየደ ህይወት ሚልዮናት ዝቐዘፈ ኩናት ብስምዕ ፕሪቶርያ ተዛዚሙ ድምፂ ጠያይቲ ዓሪፉ እኳ እንተሎ ኣብ ትግባር ዝስምዕ ኣብ መንጎ ክልላዊ መንግስቲ ትግራይን መንግስቲ ብልጽግናን ፈኸም እናበለ ዝቐጽል ዘይምርዳእ ከም ዘሎ ይንገር። ካብዚ ብፍላይ ኣብቲ ክልል ብሰንኪ ጥሜት ናይ ዝሃልቁ ዜጋታት ሽግር ንምፍታሕ ክልል ትግራይ ብኣምሓራ ተጎቢጥኒ ዝብሎ መሬት ንምምላስን ኣብ ኩናት ዝተፈጸመ በደላት ሕጋዊ ተሓታትነት ናይ ምርግጋጽ መስርሕ ብፌደራላዊ መንግስቲ ኢትዮጵያ ሸለል ዝተባህሉ ኣጀንዳታት ምዃኖም ይንገር። ኣቓልቦት መንግስቲ ኣብ ክልል ኣምሓራ ምስ ሓይልታት ፋኖ ብዘካይዶ ዘሎ ኩናት ተባሒቱ ከም ዘሎን ኩነታት ትኽልል ካብ ቁፅር ወፃኢ ይኸውን ከም ዘሎን ንዝገልጽ ጸብጸባት መረጋገጽ ክመስል እቲ መንግስቲ ኣብዚ ሒዝናዮ ዘለና ወርሒ ከብቅዕ ንዝግብኦ ኣብቲ ክልል ዝተኣወጀ ናይ ህውፅፅ እዋን ብ4 ኣዋርሕ ክናዋሕ ወሲኑ ኣሎ። ብሸነኽ ክልል ኦሮሞ እንተኾነ ምስ ሓይልታት ኦነግ ኣብ ታንዛንያ ዘካይዶ ዘተ ብዘይምቅንዑ ኩናት ቀጺሉ ኣሽሓ ዜጋታት ግዳይ ሞትን መከራን ይኾኑ ከም ዘለዎ ይሕበር። እዞም ኣብ ኩሉ ወገናት ናይታ ሃገር ዝተወልዑ ግጭታት ቁጠባ ኢትዮጵያ ባይታ ክዘብጥ ባጢራኣ ብዘቕባበ ናይ ምግዛዕ ዓቕሙ ክዳኸምን እታ ሃገር ብሕፅረት ናይ ወፃኢ ሸርፊ ተጠቂዓ ክሳብ ዕዳ ክትከፍል ኣብ ዘይትኽእለሉ ደረጃ ክትበጽሕን ገይሮም ኣለዉ። ፍቕሪ ሰልፊ ብልጽግና ንባሕሪ ነዚ ኣብ ውሽጢ እታ ሃገር ኣጋጢሙ ዘሎ ፍሽለት ንምሽፋን ዝመጸ ሜላ ይመስል። ኣቓልቦ ህዝቢ ካብ ኩናትን ቁጠባዊ ሕሰምን ጠምዚዝካ ዘመነ ስልጣን ኣብይ ኣሕመድ ንምንዋሕ ዝተማህዘ ስልቲ እዩ ዝብሉ ተንተንቲ እቲ ከም ካልእ ወሳኒ ተራ ዘቐምጥዎ ብሄራዊ ፌዴራሊዝም ዘኸተሎ ሳዕቤን ኢትዮጵያ ብብሔር ክትከፋፈል ብምግባሩን ነታ ሃገር ናብ ናይ ምብትታን ሓደጋ ብምእታውን ነቲ ትልኽ ዝብል ዘሎ ኢትዮጵያውነት ንኹሉ ህዝቢ ዝሓቁፍ ዛዕባ ኣምፂኻ ትንፋስ ክሰውክዕ ንምግባሩን ህዝቢ እታ ሃገር ሓድሽ እምነት ኣብ ሓባራዊ መንነት ንኽህልዎን መንግስቲ አብይ ናይ ባሕሪ ዛዕባ ካብ ምምጻእ ሓሊፉ ክሳብ ምስ ጎረባብቲ ሃገራት ናብ ኩናት ክኸይድ ከም ዝኽእል ይእመን። ከመይሲ ፖለቲካውያን ሓሰብቲ ከም ዝብልዎ ኩናት ኣብ ምህናጽ ሓባራዊ ታሪኽን መንነትን ሓደ ህዝቢ ወሳኒ ግደ ስለ ዘለዎ ጉዳይ ባሕሪ ኣቓልቦ ህዝቢ ንምጥምዛዝ ይጥቀመሉ ኣሎ ዝበሃል ግን ምምሕዳር ቀዳማይ ሚኒስተር ኣብይ ኣሕመድ ጥራይ ዘይኮነ መፈራርምቱ ፕሬዚደንት ርእሰ ምምሕዳር ሶማልላንድ ሙሴ ቤሂ እውን እዩ። እቲ ፕሬዚደንት ዘመነ ስልጣኑ ኣብቂዑ ክነሱ ንሓደ ዓመት ዝኣክል ብዘይ ምርጫ ኣብ ስልጣን ምቕማጡ ግዳይ ካብ ተቃውምቱ ዝመጽእ ጸቕጥን ነቐፌታን ከም ዝገበሮ ይፍለጥ። ንሱ ጥራይ ዘይኮነ ኣብ ዝሓለፈ ዓመት ሓደ ሲሶ ካብ መሬት ናይታ ርእሰ ምምሕዳር ናብታ ብፌደራላዊ መንግስቲ ሶማልያ ትፍለጥን ትድገፍን ርእሰ ምምሕዳር ኤስኤስሲ ካህትሞ ከረክብ ተገዲዱ እዩ። ኣብ ትሕቲ ሞግዚትነት ምምሕዳር ብሪጣንያ ዝነበረት ሶማሊላንድ ኣብ ሰነ 1960 ን4 መዓልታት ጥራይ ዝጸንሐ ናጽነት ተጎናጺፋ ነይራ። እንተኾነ ኣብ 4ይ መዓልቲ ናጽነታ ምስታ ካብ ምምሕዳር ጣልያን ነጻ ዝወፀት ሃገረ ሶማል ብምውሓድ ሓንቲ ሶማል ኣቒመን። ኣብ 1991 ንምውዳቕ መንግስቲ ሳይር ባርህ ተኸቲሉ ኣብቲ ሃገር ዘጋጠመ ኩናት ሕድሕድ ስዒባ ሶማሊላንድ ብዝብል ስም ካብ ዓባይ ሃገረ ሶማልያ ክትንጸል እኳ እንተንቀደት ክሳብ ሎሚ ካብ ሃገራዊ ማሕበረሰብ ዓለም ኣፍልጦ ተነፊግዋ ይርከብ። መንግስቲ ሶማል እውን እንተኾነ ነታ ግዝኣት ከም ኣካሉ ከም ዝርያ ይገልጽ። 3 መዓልታት ቅድሚ እቲ ምስ ኢትዮጵያ ዝፈረሞ ናይ ምርዳእ ሰነድ ፕሬዚደንት ሙሳ ባሂ ምስ ፕሬዚደንት ሶማል ሼኽ ሐሰን ብመንጎኝነት ፕሬዚደንት ጅቡቲ ዑመር ገለ ኣብ ጅቡቲ ተራኺቦም ንመስርሕ ምጽምባር ክልቲአን ሶማላት ኣመልኪቶም ዘትዮም ነይሮም። እዚ ብብዙሓት ወገናት ዝተመጎሰን ሶማል ደጊማ ናብ ሕብረትን ሰላምን ከም እትኸይድ ዘንፈተን እዩ ዝተባህለሉ ዘተ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ እውን ከም ሰቡ ብመንገዲ ትዊተር ቀሪቡ ኣገናዕ ክብል ተሰሚዑ ነይሩ። ክሳብ 3 መዓልታት ድሒሩ ንሙሴ ቤሂ ጸዊዑ ዝዘርጎ
هاجر سوماليا نزي أمون غهلتيم وجناس تفرم السمع ترير تقامو كتبو لي أتراه بريزيدنت نايت هاجر أو صباح نايت السمع نابتا وتهدراتو تعلمو لي إرتران استفالالي دقف التهبو قبسن بمخاد كمكرن كله هزبي أبقراناتات تهاجر ناوسة حيال تقاموتات كجبرن أبلعلي جل إثيوبيان سدتنياتات مدكعتي كبتسحن ترايو إذي حيال تقاموتات أب صومال تراي زيكونا أب من محدار صومال لاندون تقايدو صومال أب إثيوبيا زنبرا أمباسادرا كسحبهم كلا إثيوبيا زفت صموتو مذكر مزي تفرس دبلوماسيا وركباتا كمتبتقون تفراره مس إثيوبيا بسنكو قداي ديقا هداسة بسلت آمت كبسي بريزيدنت صوماليا صويعا بمنقدي بريزيدنتا أبزهبوتو مقلسي أبلع لمحاستا زقبر متقطاخ عاليلا خمزي تريون لمحاستا زتوخطوخة سقومت قمتوس دلن بمنصار أبقون صوماليا دو كمتبل أفريتا كم أفريقا وحبرت إيروبا أمريكا تشاينا عباي بريطانيان إثيوبيا زفتصموتو سمع كم تحساسبو من جزاتا وحدنتن لولاونتن هاجر صومال كخبرن كصوعن كلو عرب ليج محبر إسلاما متأخابن دما نتسمع زقام مرقص وسيدوم إيجاد نعراقي ترايت ساوت بمبال أب أوغندا نقوداي سودانن إيتو سوماليان كفتح أخيبا كوان تسوعه مراحة إثيوبيا كالم مدب سلزلني أي تعملنني بمبالو استحسب شمقدن سلطان إيجاد دحر أخيبا كلتين وغنات كزراربون نقرات كتهادادون سويعو اتزقرم نيجاد أي تعملنني زبالة دكتور أبي أبتماسا صار معالتات سخايدة أخيبا ودب شرا زيبلن خاقراتن أخيبا G77 plus China نمستاف أبو غاندا دبق مباليو بزد مايو إثيوبيا نتو قداين مفتاح دليتي بلان تباهيدو زقلس بأنصار إثيوبيا زقبرتو تقامو بساوعيت منقس الصومال أبزو قداين مستاي ساكبه بايتو ستا ودب حورات حقرات بوغنو نتزعبا بزرزرقوا انت تملكته بجيزيو نتابو ومبر زلا فرنساي نخلتين وغنات هزاراريبه كشمقل جيزيو وحبني بمبالا بزي وسانة قوزرا أما حلاليفو تبتينو هاجر صومال إثيوبيا زوسدتو سقومتي زي حقاون نلولاون نتاز تحسن مخانو أفليتات راي كوفاي بلتن إثيوبيا زوسدتو سقومتي نتا الداخمية تبلو أشبار وجل الشباب تنفاس كمزر ألو تحبر الشباب بإثيوبيا زوسد سقومتي حيمانوتو ملكع كمزر حزون تحلق قزاتا وحدن صوماليا مسيلو بمقرب بزحزن لهم من إسيات نام مسارعو كسنبر كمزر تعملون صوماليا تحبر صومال نزي مغنيات تتكيما أبلع إثيوبيا دبلوماسيا وسقط فتر تسعر مهلوا كجلسن كله بزخيت حسرت بزحفت أفريقيا وحبرت أبتامت كلات نايت ودب زي تخبر إثيوبيا كخون يبلون بمبال حبرت أفريقيا بزحفتو نابكا لهاجر كجعز كتسوع كنيا إثيوبيا وسيداتو زلا سقومتي مسغوراب تهاجرات كراحقان أهوراوي تنصرو خصعبلان زغدي حيال منبارو زنقرلو دبلوماسياوي نتفتات إثيوبيا أب زمن السلطان أبي أحمد أقاتيمو زلو مدخام كم زلو خوينو تهاجر نلولاونت غورابتا بزتحس منقدي تقربو ناي بحر طلبات نوشتاو شجرات ممحدار أبي أحمد كفتح ويون نيثيوبياونت كقلع زيكونه نتهاجرن زواغرنا أفريقان نابدق زبالة رسمي كمرح زغاليو عبيتي حالتات عالمنا وانتقنا نقجت حماس إسرائيل سعبو أبقونا حماس هادلقو بزبالة نا يمن عطوق حيلو حتي أبلع المراخب بزفت سموم زلو مدكعتات سأتو فريسو نزلو قيا بحري كالي أبلع لحوي ندال دفق تكبار إثيوبيا خعوصو زفاق داي مسران منقص الصومال داقم نمتكالن سأتتا اتهاجر نمو حسن زيتادنا سعرتات كم زجبرا زنقرلن معرابويان نهاجر صوماليا نابتو وساق زي مرقا كوسدن أبقى بحري نتبو صوماليان عطوقات زجبر زنبرا شفتنت بحري زلع على تكبارن كدقف هايكونان سلازي أبلعلتي فرق خباجوتنا دوغما زنابرو منقسي إثيوبيا ترير سقوم تقوسدا كم زقداي ترتر أبهاجرو أقاتيمو بزلو كتوا قلولاون تميتن دقف هاجرات معراب زيادة زقنا كالأوان زليو منقس أبي قطع معرب عششيلو خيد زغل عامي زلو يمثلن منقسي إثيوبيا أوشتي حد ورحي أبتكبر كوعليو زبورو سمع كيتا تكبره ني حد ورحي جيزي محلافو ات منقستي كاب سومالن أهقرا محبرة سبن زقات أمو ترير تقامو
ንውሳንኡ ደጊሙ ክምርምር ኣገዲድዎ ድኾን ክበሃል ገይሩሎ። ኣብዚ ሕጂ እዋን ብተደጋገምቲ ፍሹላት ፖሊስታትን መትሓዚ ኣልቦ ባህርያትን እናተለለየ ዝመጽእ ዘሎ ኣብይ ኣሕመድ ባሕሪ ዝብል ኣርእስቲ ከም መቐጸሊ ናይቲ እናዓበየ ዝኸይ ዘሎ ብድሆ ዝገጠሞ መንበረ ስልጣኑ ክጥቀመሉ ዝፍትን ዝብል ትንታነ ወድዓዊ ይመስል። ይኹን እምበር ህልው ኩነታት ኢትዮጵያ ንኸምዚ ዓይነት ዕንደራ ክፈቅድን ክጸውርን ዘለዎ ተኽእሎ ውሱን እዩ። ኣብ ውሽጢ ሰልፊ ብልጽግና ኣጋጢሙ ዘሎ ምፍልላይ ካብ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃኢ ነበርን ደመቀ መኮነን ጀሚርካ ዝተፈላለዩ ላዕለዎት ሰበስልጣን ናይ ስራሕ ምልቃቕ ሕቶታት የቕርቡ ከም ዘለው ኣብ ዝንገረሉ ዘሎ እዋን ኢትዮጵያ ብዙሕ ክፋላት መሬታ ካብ ቁፅጥር ፌደራላዊ መንግስቲ ወፃኢ ብዝኾኑ ሓይልታት ዝመሓደር ኣበይ ከባቢታት ግጭት ዝዓረረላን ገዛ ሰልፊ ብልጽግና ኣብ ትሕቲ ውልቀ ምልኪ ኣብይ ኣሕመድ ኣትዩ ንሓድሕዱ ዝናቆተላን ሃገር ኮይና ኣላ። በዚ ድማ እዩ እቲ ኣብ መዋጥር ዝርከብ ቀዳማይ ሚኒስተር ኣብይ ኣሕመድ ስልጣኑ ንምዕቃብ ዝኾነ ይኹን ዓይነት ስጉምቲ ምውሳድ ድሕር ከም ዘይብል ዝገልጹ ወገናት ኣብ ትግራይን ካልእ ክፋላት እታ ሃገርን ዝተኸተለ ወታደራዊ ፍትሓት ስልጣኑ ልዕሊ ሃገር ከም ዝሰርዕን ንዑ ዘቐጽል ኮይኑ ምዝረኣዮ ነታ ሃገር ዘኽፍሎ ዋጋ ብዘይገድስ ምስ ጎረባብቲ ሃገራት ብባሕሪ ክራጸም ከም ዝኾነን ግሙቶም ዘቐምጡ። ይኹን እምበር ኣብ ባይታ ዘሎ ኩነታት ንዕንደራቲ ቀዳማይ ሚኒስተር ዘገልግል ኣይመስልን። ኢትዮጵያ ነቲ ምስ ሶማሊላንድ ዝፈረመቶ ናይ ምርዳእ ሰነድ ምስ ዘይትስርዝ ሶማል ብስም ዓቃብ ሰላም ኣብ ሃገር ዓስኪሩ ዝርከብ ሰራዊት ኢትዮጵያ ክሰጉግ ከም እትኽእል ንገር። ካብዚ ሓሊፋ ምስ ኢትዮጵያ ዘለዋ ዲፕሎማስያዊ ዝምድና ክትበትኽን መንገዲ ኣየር ኢትዮጵያ ብኽሊ ኣየራ ንኸይሓልፍ ክትእግድን ከም እትኽእል ግመት። እዞም ስጉምታት ምስ ትወስድ ነቲ ኣብ ዓዘቕቱ ዘሎ ቁጠባ ኢትዮጵያን ሕፅረት ናይ ወፃኢ ሸርፊ መንግስቲ ብልጽግናን ተወሳኺ ዕንቅፋት ክገጥሞ እዩ። ፕሬዚደንት ሶማል ኣብዚ ሕጂ እዋን ምስ ኣብይ ኣሕመድ ንምዝታይ ቁርብ ከም ዘየለ ይገልጽ። ንሱ ኣብ ዝሓለፈ ኣብ ኡጋንዳን ኢጣልያን ዝተገብረ ኣኼባታት ምስ ቀዳማይ ሚኒስተር ኣብይ ንዘይምርኻብ ናይ ስእሊ መደባት ክስርዝ ተራእዩ። ሶማል ኢትዮጵያ ወደባታ ክትጥቀም ከም ዘይትኽልክልን ብዝርብ ተጠቃምነታ ከተውሕዝ ከም ዝከኣልን እያ ትገልጽ። እቲ ንሳ ዘይትቕበሎ ነገር እቲ ኢትዮጵያ ንፌደራላዊ መንግስቲ ሶማልያ ጥሒሳ ምስ ክልላውያን መንግስታት እትፍጽሞ ርክባትን ውዕላትን ብፍላይ ድማ እቲ ንሶማሊላንድ ወግዓዊ ኣፍልጦ ንምሃብ ኢትዮጵያ ዝኣተውቶ መብፅዓኒ ክዳሓቂ ቅድሚ ምምጻእ ቀዳማይ ሚኒስተር ኣብይ ኣሕመድ ኢትዮጵያ ምስ ኢማራት ዓረብ ብምሽራኽ ኣብ ሶማሊላንድ ወደብ ንምህናጽ ኣንቂዳ እኳ እንተነበረት እቲ መደብ ብሰንኪ ኢትዮጵያ ዝግባኣ ብፅሒት ዘይምኽፈላ ኢማራት ዓረብ ንበይና ክትጥርንፎ ተገዲዳ እያ። እንተኾነ እቲ ናይ ሽዑ መደብ ንሶማሊላንድ ኣፍልጦ ንምሃብ ዝኣተው መብፅዓ ብዘይምንባሩን ብፍቓድ መንግስቲ ሶማልያ ብምክያዱን ከምዚ ናይ ሎሚ ወጥሪ ዘኸተለ ይነበረን። ነዚ ከም ኣብነት ዘልዕሉ ተንተንቲ ጎረባብቲ ሃገራት ንኢትዮጵያ ተጠቃምነት ባሕሪ ዘይከልከላ ክነሰን ኢትዮጵያ ካብ ጎረባብቲ ወደብ ተኻርያ ናይ ምዕባል ጽኑሕ ተመክሮ እንከለዋን ቀዳማይ ሚኒስተር ኣብይ ኣሕመድ ልዕላውነት ጎረባብቲ ሃገራት ዝጥሕስን ነባር ረብሓ ሃገሩ ብኣሉታ ጸሉን ሓደገኛ ስጉምቲ ምውሳዱ ጭቡጥ ምኽንያታት ክረኽብሉ ከም ዝተሸገሩ ይነግሩ። ቅድሚ ዝስምዕ ኣብይ ኣሕመድ ንኣድላይነት ወደብ ኣልዒሉ ኣብ ዝገበሮ ኣኼባ ምስ ኤርትራ ብዛዕባ ባሕሪ ከም ዝተዘራረበን እንተኾነ ብፌደሬሽን ወይ ኮንፌደሬሽን እንተዘይኮነ መሬት ወይ ትካላት ብምልዋጥ ኣብ ገማግም ባሕሪ ኤርትራ ወደብ ናይ ምድኳን ወይ ምክራይ ጥሙሕ ከም ዘለዎ ኣተንቢዩ ነይሩ። እቲ ቀዳማይ ሚኒስተር እንተጠሚና ክንውሕጠኩም ኢና ብምባል ንብሙልኣቶም ጎረባብቱ ዘሻቐለ መደረ እኳ እንተሰዓበ ምስ ሶማል ዝኣተዎ ምውጣጥ ኣብ ልዕሊ ኤርትራ ዝነበረ ስግኣት ከም ዝቐንስ ገይሩ እዩ። ኣብዚ ሕጂ እዋን ኢትዮጵያ ንጉዳይ ባሕሪ ኣልዒላ ምስ ኤርትራ ንምክርኻር ወይ እውን ንምውጋእ ዘኽእል ዓምን ኣቃውማን የብላን። ልዕልና ከም ዝጠቐስናዮ ባሕሪ ንምርካብ ወይስ ውሽጣዊ ኩነታታ ንምህዳእ ኩናት ምስ ዘደሊ ግን ኣብ ልዕሊ እቲ ካብ ሎሚ ንኔው ንስኻ ምርሓልና ብምባል ስልጣን ህዝቢ ከም ዋንነቱ ቆፂሩ ክዕድል ዝፍትን ፕሬዚደንት ኢሳያስን ምምሕዳሩን ኩናት ንምእዋጅ ዘኽእል ምኽንያት ከም ዘይስእን ፍሉጥ እዩ። ብፍላይ ኣብ መንጎ ክልቲኦም መራሕቲ ማለት ኣብይን ኢሳያስን ዝነበረ ሕጽኖት ዘይወግዓዊ ፍትሕ ከም ዘጋጠሞ ኣብ ዝንገረሉ ዘሎ እዋን ተኽእሎ ኩናት ዕፅው ኣይኮነን። ኢትዮጵያ ኣትያቶ ዘላ ዓዘቕቲ ናብ ካልእ ግጭት ክትኣቱ ዝፈቕደላ ኣይኮነን። እዚ ማለት ግን ኤርትራ እውን ክትዛነ ዘኽእል ኣይኮነን።
በዚ ምኽንያት ዝመስል ፕሬዚደንት ኢሳያስ ምስ ሃገራት ግብፅን ሶማልን ጽምዶ ንኽፈጥር ክስዕር ዝርአ ዘሎ ዝብል ርእይቶ ዝወሃብ ኤርትራ ኣብ ቀጥታዊ ስጋት ከምዘየላ ዝገልጹ ካልኦት ወገናት እቲ ስጋት ፈጢርካ መንስያት ምዕስካርን ዕምረ ስልጣንካ ምንዋሓን ዝብል ፍልስፍና ዝኽተል ፕሬዚደንት ኢሳያስ ሕጂ እውን ነዚ ስጋት ንተመሳሳሊ መዓላን ንፕሮፓጋንዳን ክጥቀመሉን ኣብታ ሃገር ብሰንኪ ፉሽል ምሕደርኡ ኣጋጢሙን ዘሎ ኩሉ ዓይነት ውድቀት ከም ምኽንያት ገይሩ ከቕርቦ ምዃኑን ይገልጹ። በዚ ኮይኑ በቲ ብውልቀ መልእኽትን ኣብ መንጎኦም ዝፍጠር ምሳሓብን ብፖለቲካዊ ቁጠባውን ዲፕሎማስያውን ግጭታት ንዝሕመት ዘሎ ቀርኒ ኣፍሪካ ሰነድ ሓባራዊ ምርዳእ ኢትዮ ሶማሊላንድ ናብ ሓድሽ ስጋትን ደበና ግጭትን ዘእትዎ ተርእዮ ኮይኑ ይግለጽ። ብሰላም ክነብር ብቋንቋኡን እምነቱን ዘጻልት ህዝቢ እቲ ዞባ ግን ሕጂ እውን ብሰንኪ ዘይሓለፍነታውያን መራሕቱ ንመከራን ስጋኣትን ዝተፈርደ ይመስል። ሶማልን ኢትዮጵያን ኣብ መንጎአን ኣጋጢሙን ዘሎ ምሳሓብ ብሰላማዊ መንገድን ብዝርርብን ክፈትሓ መንግስቲ ኢትዮጵያ ንሶማልን ዞባ ቀርኒ ኣፍሪቃን ናብ ዘይምርጋእ ካብ ዝወስድ ስጉምቲ ተቐጢቡ ንሓድነት ሶማልን ህዝቢ ዞባን ዝሕይል እወንታዊ ተራ ክጻወት ጻውዒት ኩሉ ደላይ ሰናይ እዩ። ብዓብዩ ግን ኢትዮጵያን ኢትዮጵያውያንን ነባሪ ሰላምን ብልጽግናን ክረኽቡ ምስ ጎረባብቶም ብፍቕርን ምክባርን ንኽነብሩ ነቲ ዓባይ ኢትዮጵያ ዝብል ጽንጽዋይ ገዲፎም ኣኩውነት ከኣምኑን ነተን ብሰላም ዘለዎን ትሕዝቶ ዘይበቃሉ ጎረባብቱ ብተደጋጋሚ ልዕላውነተን ዝደፍር መስፋዕፍዕ ሕልምታቱ ገዲፉ ልዕላውነተን ኣኽቢሩ ክጓዓዝ ኣብ ዝጠልብ መድረኽ ብወገኑ ዝሕተት ከም ማልእ ትጽቢትን ጻውዒትን ብዙሓት እዩ። ክቡራት ተኸታተልትና ንሎሚ ኣብ ትንተና ኣዳሊና ዝነበርና መደብ ኣብዚ ተዛዚሙሎ ሰሰና እዩ።